سلام كما يتصنحوا تافتواتن كبراتن تخطاتل تيدوي تي في نسعى زدالنا لكم حزرتن واناو زيناتات كنتلو متحجنا لكم قريبنا لنا كتكتاتلنا نعددنا بكندي أرسنة بتاتهم كنفلم بمغنيات مبل 34 عامت قنبوت عشرة 5 عامت أبقو عزو كالسي صنعتنا عواتن نتقبرا وعلى بريتوريان علاماتات 11 لكاتيت نزنع بزول مري حساب سفيح مدرخ بانال تخايدو مبل 34 عامت عوات قنبوت عشرة كبرتاتن كالسن عواتن قنبوت عشرة نموحاس لعلاونت بزول مري حساب بستفلالي مدلوات كباع المخاند ما تحبير لهم بشوم بريزيدنت جنرال تادسه وردز تخفتو قصات محبراو ميديا يلون كبل بيتصفت بريزيدنت تግራይ أفليتو معالتاو ريسان نقبرنا إنا ننبر زلنا كبلو تمزابلتو وغنات حبيرهم سالساي زور هاجر لغا كنا من لعالي اكسبو مانفاكتشرينج اندستري تግራይ ككاير مخانو تقليتو يوكرين روسيان فلما أوان بزحات أسرات فتحان تبايلو ناب زرزورو سجيرنا لنا مسألة وزيناتات بينيام حدش سنة مكتتالي خونا لكم بمغنيات مبل 34 عامت بعال قنبت عسرا 5 عامت أبول زو كالسي صنعاتنا عاوتن نتقبرا وعلى بريتوريان علاماتات 11 لكاتيت نتصنع بزول مري حساب سفيح مدرخ بانال تقايدو اتي بانال زتا بقل مسارة المعاتن زي مؤخل محدران ديموكراتيزيشن انستدالو كوينو ابت مدرخ ترقيبهم ملغت زحلفو حلافي بيرو ماين انرجين تግራይን أوال ماخلاي كوميتي حوحاتن آيتا تولد قبرت صادقان كمز قلتوهم علاما قنبت عسرا وحس سلامن زلاق المعاتن مرقاتن سلزخونم حزب تግራይ بتداقامي زقات اموت اقامات بحادنت مكيتو مستنكراو عاوتا امزقيبيو كبلو قليتوهم بتوساخي زبعال انتنبعل مصاي حلوات حزب تግራይ بروهن مغبار نموحاس لالاونتنان منفس عراينت حنقيتنا اتحج زقاطمنا زلو محلقاتاتن بيراو حدغان مكيتنا كل مداو صقم حزبنا مفتاح بقراصنت مسرح كمزدل حبيروم زي كمزيلونا هالو مبل 34 عامت عاوت قنبوت عسرا كبرتاتن قالسن عاوتن قنبوت عسرا نموحاس لالاونت بزل مري حساب بستفلالي مدلوات كبعاليوم مدلوات كبعال مدب تتحازلو مبل 5 عامت ورقاوي ايبيليو لدت ود حوحاتن مجمار استودب بهراو قال حزب تግራይን ለካት 11 ኮይኑ بدمቀት ከም ዝበዓል ተሓቢሩሎም በዓል ዓወት ግንቦት 20 ዛ ዓመት ሕሉፍ ታሪኽ ጅግንነትን ዓወትን ህዝብ ትግራይ ዓቂብና ሕጂ ከም ህዝቢ ገጢሙና ዘሎ ፈተናን ምስጋርን ሓልዋት ህዝብናን ላዕላውነትን ንምውሓስ እንገብሮ ዝተወደበ ቃልስን ምጥንኻር ቃልና ንሕድሰሉ ኮይኑ ክበዓል ተባሂሉ بمسارة زتبعال أبزوباتات كاب 16 قنبوت جميرو نحلف قالسن تعواتاين نتن حزب تግራይ مسارة بزقبرة بانال زتن حجي كم حزب زقات أمونا فتناتات نمبدا كاب عوات قنبوت إسرا زوسر تمرتن مسارة بزقبرو ميتاتن حزباو مدرخاتن دما كتقالليو بتماثالي أو كتما مغلة ببرك تግራይ نبانال زتن منبار حقف عنببان حويسو اتبعال بستفلاليو مدلاوات كبعاليوم بسم بريزيدنت جنرال تادسه وردز تقفتو قصات محبراو ميديا يلون كبل بيتصفت بريزيدنت تግራይ أفليتو بسم بريزيدنت جنرال تادسه وردز تقفتو قصات محبراو ميديا كم زلون بتوم قصات دما استفلالي حبريتاتات يزرقحو مهلاومن تقوماتات يبصحنالو إلله بيتصفت بريزيدنت غزياو محدار تግራይ يخون امبر بريزيدنت جنرال تادسه ورده فيسبوك حاويسو كالوت قصات محبراو ميديا كم زيبلومن بشموم زرقحو زلو حبريتاتات جيغا مخانومن اتي بيت صحفت أفليتلهم معالتا وريسان قبرنا إنا ننبر زلنا كبلو تمزابلتو وغنات حبيروم بسنك حسرات مقون مدحانيتن معالتا وريسان قبرنا إنا ننبر زلنا كبلو أبكتا شرندا سلاسة عقيبهم زركبوتو بمزابلتو وغنات حبيروم توم أبكتا شرندا سلاسة بزركب مأخل معقوب سدتنياتات بيتمر تصحية عقيبهم زركبو تمزابلتي نزحالف 4 عامتات أبزخف كونتات كوينهم كم زحالفو ويم قليتهم حدون انتخونا كونتات من نبابروم كام معالتنا معالتي نحامقي خيد كم زلو نتلفزيون تግራይ حبيروم أبزح جوان اتزنبرا قروب حاجز بمقراتو سأقمنا أقاديدو وي كبلو دما قليتهم عام خرمتي بماي تعلغليقو بزحات سبعات كم زمتو ومن
ሎማ ዓመቱን ቅድመ ክረምቲ ደፊኡ ምእታው መፍትሕ እንተዘይረኺቦም እቲ ሓደጋ ዝበኣሰ ክኸውን ከም ዝኽእልን ስጋኣቶም ገሊጾም ህፃናት ካብ ማኣዲ ትምህርቲ ርሒቆም ደቂ ኣንስትዮ መናእሰይን ህይወተን ንምምራሕ ኣብ ዘየድሊ ስራሕ ተዋፊረን እቲ ካልእ መንእሰይ ድማ እግሩ ናብ ዝመርሖና ተሰደደ ምዃኑ እዮም ገሊጾም መራሕትና ትኹረቶም ኣብ ምምላስ ተመዛባላይ ህዝቦም ኣብ ክንዲ ዝኸውን ናብ ውጥጥ ስልጣንን ህልኽን ምእታዎም ውድቀቶም እዩ ዘመላኽት ዝበሉ እቶም ተመዛበልቲ ክንድሕን እንተኾይና ሰላምን ሓድነትናን ክነውሕስ ይግባእ ክብሉ ሓቢሮም ኣብዚ ሓምሻይ ክረምቲ ክንነብር ኣይንደልን እቲ እንኮ መፍትሒ ፀገምና ናብ መረበትና ምምላስ እዩ በዚ ድማ ዝምልከቱ ኣካል ብትኹረት ክሰርሓሉ ንፅዋዕ ክብሉ ገሊጾም ኣብ ከተማ ሽረ እንዳስላሴ 18 ማእከላት መዕቆቢ ተመዛበልቲ ዘለዋ ኮይነን ቤት ትምህርቲ ፀሃየ ድማ ልዕሊ 37,000 ትንፋስ ዓቂቡ ዝርከብ እቲ ዝዓበየ ማእከል መዕቆቢ ተመዛበልቲ እዩ ሳልሳይ ዙር ሃገር ለኸ ቅነ ምልዓል ኤክስፖ ማኑፋክቸሪንግ ኢንዳስትሪ ትግራይ ክካየድ ምዃኑ ተገሊጹ ኤክስፖ ማኑፋክቸሪንግ ኢንዳስትሪ ንሕውየት ዳግመ ህንፀትን ሓድነትን ትግራይ ብዝብል መሪሕ ቃል ንተኸታተልቲ 5 መዓልትታት ካብ 28 ሰነ ክሳብ 2 ሐምለ 2017 ዓ.ም ክካየድ እዩ ሚኒስትሪ ኢንዳስትሪ ቢሮ ኢንዳስትሪ ትግራይን ቤት ምክሪ ዘፈር ማሕበራት ትግራይ ኣሰናዳቲ እቲ ሃገራዊ ኤክስፖ እንትኾኑ ነቲ ኤክስፖ ኣመልኪቱ ብሓላፊት ቢሮ ኢንዳስትሪ ትግራይ ወይዘሮ አልማዝ ገብረ ጻዲቕን ብምክትል ፕሬዝዳንት ቤት ምክሪ ዘፈር ማሕበራት ትግራይ ኣይተጸጋይ ሓድጉን ኣብ ዝተወሃበ ጋዜጣዊ መግለጺ ተመላኺቱሎም ኣብ ቀዳማይን ካልኣይን ዙር ሃገር ለኸ ምልዓል ኢንዳስትሪ ትግራይ ዝነበሩ ውጽኢታት ብምጥንኻር ብጽንተታዊ ኩናት ምኽንያት ዝተጎድአ ማኑፋክቸሪንግ ኢንዳስትሪ ኣግሮ ፕሮሰሲንግ ቴክኖሎጂን ስራሕ ዕድል ፈጠራን ናብ መድረኽ ብምምጻእ ንኽፍትሑ ብምግባርን ተተካቲ ፍርያታት ንምፍጣር ኢሉ እውን ተመክሮታት ንምትሕላፍ ዝዓለመ ኤክስፖ ከም ዝኾነ መምርሒ ርክብ ህዝብን ኣባላት ጉዳይን ቤት ምክሪ ዘፈር ማሕበራት ትግራይ ሓቢሩ ኤግዚቢሽን መፍረይቲ ፓናል ዘተ ጽቡቕ ስራሕትታት ዝሰርሑን ለውጢ ዘምጹን ኣፍልጦ ምሃብን ምረቓ ሓደሽቲ ማኑፋክቸሪንግ ኢንዳስትሪ ትካላትን ክካየድ ምዃኑ ድማ ተገሊጹ ካብዚ ብተወሳኺ ውድድር ዓብዪ ጉያን ዑደትን እቲ ሃገራዊ ኤክስፖ ዘካተቶም መድረኻት ምዃኖም እውን ሓቢሩሎም ዜና ወጻኢ ዩክሬንን ሩስያን ፈለማ እዋን ብዙሓት እሱራት ፈቲሐን ሩስያን ዩክሬንን ካብ 2022 ቋፅራ ፈረንጀት ሒዘን ኣብ ሙሉእ ኩናት ካብ ዝኣትዋ ንዳሓር ነፍሲ ወከፈን 390 ወታደራትን ሲቪላውያንን ፈቲሐን እዚ ከም ኣካል ናይቲ ቅድሚ 2 ሰሙን ልኡኻተን ኣብ ኢስታንቡል በቐጥታ ተራኺቦም ዝተሰማምዕሉ ኮይኑ ክልቲኦም 270 ወታደራትን 120 ሲቪላውያን ሰባትን ኣብ ዶብ ዩክሬን ቤላሩስ መሊሶም ክልቲኦም ወገናት 1,000 እሱራት ንምፍታሕ ዝተሰማምዑ ኮይኖም ኣብ ዝቕፅሉ መዓልትታት ተወሳኺ ምልውዋጥ ከም ዝህሉ ኣረጋጊጾም ነይሮም ዋላ እኳ ቀዲሙ 10ታት ዝኸውን ንኣሽተይ ምልውዋጥ እንተተኻየደ ብበዝሒ ሲቪላውያን ምልቃቕ ዘጠቓለለ ኣይነበረን ሚኒስትሪ ምክልኻል ሩስያ ኣብ ቀረባ እዋን ኣብ ዝተኻየደ ውግእ ኣብ ከባቢ ዶብ ኩርሰክ ሩስያ ብዩክሬን ዝተማረኹ ሓዊሱ ወታደራትን ሰላማውያን ሰባትን ኣካል ናይቲ ምልውዋጥ ምዃኖም ተገሊጹ ኣብዚ ግዜ እዚ ኣብ መሬት ቤላሩስ ከም ዝርከቡን ሕክምናዊ ምርመራ ናብ ሩስያ ክውሰዱ ምዃኖምን እቲ ሚኒስትር ኣፍሊጡ ፕሬዝዳንት ዩክሬን ቮሎዲሚር ዘለንስኪ ኣብ ማሕበራዊ መራኸብታት ንዜጋታትና ናብ ዓድና ነምጾም ኣለና ክብል ኣፍሊጡ ስምን ዝርዝርን ናይ ነፍሲ ወከፍ ሰብ ንፍትሽ ኣለና ድማ ክብል ሓቢሩ ዋና ቤት ጽሕፈት ምውሃድ ምሩኻት ኩናት ዩክሬን 270 ወታደራት ዩክሬን ኣብ ዝተፈላለየ ከባቢታት ምብራቕን ሰሜንን ከም ዝዋግኡ ገሊጾም ካብቶም ብዓርብ ዝተፈትሑ 390 ሰባት እተን 3 ደቂ ኣንስትዮ ምዃነን ዝገለጹ ሰበስልጣን ገለ ካብቶም ወታደራት ድማ ካብ 2022 ኣትሒዞም ኣብ ቀይዲ ከም ዝጸንሑ ሓቢሮም ፕሬዝዳንት ኣሜሪካ ዶናልድ ትራምፕ ኣቐዲሙ ኣብ ትሩዝ ሶሻል ዝተባሃለ መርበብ ሓበሬቱ ዮሃና ዝብል ጽሑፍ ኣስፊሩ ነይሩ እቲ ምልውዋጥ ጽቡቕ ምዃኑ ብምግላጽ እዚ ናብ ዓብዪ ነገር ክበጽሕ ይኽእል ኢሉ ስድራ ቤታት ናይቶም ብሩስያ ዝተተሓዙ ወታደራት ዩክሬን ደቆምን ኣቦታቶምን ካብቶም ዝተፈትሑ ክኾኑ እዮም ብዝብል ተስፋ ብዓርቢ ኣብ ሰሜናዊ ዩክሬን ተኣኪቦም ክጽበዩ ተራዮም ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ብዓርቢ ኣብ ዝሃቦ መግለጺ ካልኣይ ዙርያ ዝርብ ክካየድ ምዃኑን ሞስኮ ዘዳለወቶ መዘክር ወይ ከዓ ሰነድ ዘተ ንዩክሬን ክተረክቦ ምዃናን ገሊጹ ኣብ መጀመርታ ናይዚ ሰሙን ትራምፕ ምስ ፕሬዝዳንት ሩስያ ቭላዲሚር ፑቲን ብቴሌፎን ድሕሪ ዝገበሮ ርክብ ሩስያን ዩክሬንን ነቲ ኩናት ደው ንምባል ብቁልጡፍ ምዝራብ ክጅምራ ምዃነን ገሊጹ ነይሩ ዘለንስኪ ካብ ሽዑ ጀሚሩ ንፑቲን ኩናት ንምቕጻል ግዜ ንምርካብ ይፍትን ኣሎ ክብል እዩ ከሲሱ ቀዳመይቲ ሚኒስትሪ ኢጣልያ ጆርጂያ ሜሎኒ ቫቲካን ኣብቲ ዝርብ ክትሽምግል ትኽእል እያ ዝብል ሓሳብ
ትራምፕ ደጊፋ እኳ እንተነበረት ሚኒስትር ወፃኢ ጉዳያት ሩስያ ላቭሮቭ ግን እዚ ኩንነታዊ አማራጺ ኣይኮነን ኢሉ እቲ ሚኒስትር ዘለንስኪ ናይ ብሓቂ መርሓ ኣይኮነን ዝብል ዘይኩን ኣባሃላ ደጊሙ ብተወሳኺ ኣብ ዝመጽእ ስምምዕ ሰላም ቅድሚ ምክያዱ ሓድሽ መረጻ ክካየድ ከም ዘለዎ ሓቢሩ ሩስያ ስምምዕ ክትፍርም ድልቱ ድያ ዝብል ሕቶ ምስ ቀረበሉ ላቭሮቭ መጀመርታ ውዕል ክህልወና ኣለዎ ምስ ተሰማምዓና ድማ ሽዑ ክንውስን ኢና እንተኾነ ከምቲ ፕሬዚዳንት ፑቲን ብዙሕ ግዜ ዝበሎ ፕሬዚዳንት ዘለንስኪ ሕጋውነት የብሉን ኢሉ ስምምዕ ሰላም ምስ ተገብረ ሩስያ ኣብ ዩክሬን መን ብሓቂ መርሓ ምዃኑ ክትውስን ምዃኑ ሓቢሩ ብተወሳኺ እቲ ዕላማ ዱልዱል ንነዊሕ እዋን ዝጸንሕ ንኹሉ ሰብ ድሕንነቱ ዝሕሉ ስምምዕ ሰላም ምፍጣር ምዃኑ ገሊጹ ፍትዋትን ክቡራትን ተኸታተልቲ ደደቢት ቲቪ ነሳዕ ዘዳልናልኩም ዜናታት እምበር ነዚኦም ይመስሉ ስለትምክታልኩም ኣመስጊና ወኻልኦት ክሳብ ንራኸበ ሰሰናይ ንዓኹም